سلام سلام كما يعلقهم دحنديكم وانا دحني زابير مسكين كرات بيتسك كما يعلقهم فوقني كل سلامي زابير مسكين المجمرة كذي فيديو سرح ذرلكم إن شير لايك سبسكرايب إن كوركم عبارات عني إن لما أنتي هزي زمزخ فيديو بزعبا للنا أليكس مالتي للنا أليكس يفضل طبيعي ማለት ተጋሩ ኮይኖም ያው ዘይፈልጥዎ ማለት ኢለ ሓስበኒ ማለት እዩ ዩቲዩበራት እዮም ያው ብዝቀረባ ግዜ መርዓ ዝሕለፉ ማለት እዩ እና ያው ብጣዕሚ ዝፈትዎም ብጣዕሚ እንትን ዝብሎ ይከታተሎም እና ደስ እዮም ዝብሉኒ ብእውነት ደስ ዝብሉ ካብል እዮም ኣዝኻና መርዓ ያው መርዑ እዮም እና ደስ ዝብሉ ዩቲዩበራት እዮም እና ያው እና ለማዓንቲ ብዛዕባሜ ሒዘልኩም መፅእ ዘለኹ ማለት እዩ ለማዓንቲ ኣጋጣሚ ብጉዕዞ ማለት ያው ክወፁ ማለት ካብ ትግራይ ይወፁ ነይሮም ማለት እዩ ያው ናበይ ከም ዝኾኑ ኩልና ንፈልጦም ኢና ማለት እዩ እና ብዛዕባ ማለት ክብገሱ ተለዉ ሲ ዝኾነ ማለት ስምዒት ነይሩ ኣብቲ ቪድዮ ክሪኦ ተለኹ ሲ እዛ ዓዲኡ ንኣሌክስ ማለት እዩ ብጣዕሚ ትነብዕ ነይራ ማለት ክትፍእ እንትንስ ኣይከኣለትን ማለት ተደ ኣነ ኣደ ክትነብዕ ኩሉ ብርግፅ ኩሉ ኣየንባዕ ግን ኣደ እንትን ክትብል ተላሲ ማለት ክንደይ ናይ ወለድናሲ ካብኦም ክንፍለጥ ተለናስ ብጣዕሚ ይኸብድ ንሕናም ከምኡ እዩ ግን ናይ ወለዲ ብእስና ብጣዕሚ እያ እንትን ትብል ነይራ ብጣዕሚ ማለት ኣይትፈትን ነይራ ክፍለይዋ ማለት እዩ ማንም ዝፈቱ ብርግፅ የለን ግን ከቢድ ነይሩ ማለት ኣነ ክሪኦ ተለኹ ብቻ ብቪድዮ ከቢድ ነይሩ ማለት እዩ እና በዝኾነ እንታይ ክብላ ሰሚዐ ማለት ኣሌክስ ማለት ንሕና እኮ ናብዚ ቀረባና ኣብ ርሑቕ ዘሎ ሰብ እኮ ኣሎ እንዶ ስደት እኳ ኣለዉ እንዶ እና ክብላ እንትን ኢለስ ንእሽተይ ትንክፍ ኣቢላትን እያ እታ ከምኡ ዝበላ ኣሌክስ ማለት እዩ ንሱ ከዓ እንታይ እዩ ንሕና እኳ ናብ ቀረባ ንኸደ ኣለና ሲ እቶም ኣብ ርሑቕ ዘለዉ ደኣ እሞ እንታይ ክብሉ እዮም ንሕና ከዓ ንምለስና ምናምን ይብላ ነይሩ ማለት እዩ ምፍልላይ ብርግፅ ንሰሙን እንኳን ያው ኮይ ከወላዲኻ ይቅርና ኣብ ዝኾነ መሓዙት ምናምን ብሓደ ውዒልካ ገለ ምፍልላይ ብጣዕሚ ከቢድ እዩ ኣነ ብጣዕሚ ዝኸብደኒ ከማይ ማለት እዩ ምፍላይ ይፈትን በቃ ብጨራሽ ማለት እዩ ዝለመድኮ ሰብ ክፍለየኒ እንተሎ እንደውም ይኸደልኹ ገለ ክብለኒ ኣይፈትን ከምኡ ትብልንም እየ ዝብል ባዕለይ ማለት እዩ ማለት ከደለኹ ገለ ናለ ዝኸይድ ሰብ ኣይፈቱን ማለት ሲ ስለዝናፍቕ እየ እምበር ብካሊእ ፀልዩ ይኮንኩንና ከምኡ ዓይነት ስምዒት ተሰሚዕኒ ነይሩና እና ብዝኾነ እዚኣ እየ ክብለኩም ደለየ ኮራት ቤተሰብ እና ቀፃሊ ቪድዮ ክሰርሐልኩም ተስፋ ገብር ያው ተስፋ እና ሸር ላይክ ሰብስክራይብ እናገበርኩም ኣባራታትዕን ኮራት ቤተሰብ እና ሰሰናይ ንዓኹም ባይ ባይ